ኣብ ርሑቕ ገጠራት ዞባ ማእከል ብሰንኪ ዘይሓላፍነታዊ ኣጠቓቕማን ዘይሕጋዊ መሸጣ ተቋሪጹ ዝጸንሐ ምዕዳል መሬት ጤሳ ዳግም ክጅመር ምዃኑ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ምስ ወከልቲ ህዝቢ ንኡስ ዞባ ሰረጀቓ ኣብ ዘካየዶ ርክብ ሓቢሩ። ኣብቲ ኣኼባ ኣመሓዳሪ ብዛዕባ ዕላማ ኣዋጅ መሬት ዝጸንሐ ትሑት ንቕሓትን ግጉይ መረዳእታን ኣብ ገለ ከባቢታት ንመትከላት መዓላ ውሑስ ምሕደራን መሬትን ዝጻረር ቅድመ ዕደላ ዘስዕቦ ጸገማት፣ ኣብተን ምምሕዳርን መሬተን ምስ ከተማን ሓውሲ ከተማን ዝተጸንበረን ዓድታት ብመሰል ምርሒት መሬት ጤሳ ንዜጋታት ዝተመርሐ መሬትን ኩነታቱን ብስዉርን ቅሉዕን ኣገባባት መሬት ንኻልኦት ኣሕሊፍካ ንምሃብ ዝተፈጸመ ዘይሕጋዊ ተግባራት መሸጣ መሬት ብምስትብሃል ኣድላይ ስጉምትታት ብምውሳድ ንምእራሙ ክስርሓሉ ከም ዝጸንሐ ኣብሪሁ። ብዘይካዚ ሜጀር ጀነራል ሮመዳን ኣውልያይ ኣብቲ ንኡስ ዞባ ኣብዚ ዓመት እዚ ዝጅመሩ ፕሮጀክታት ቀረብ ጽሩይ ዝስተ ማይ፣ ምህናጽ ኣብያተ ትምህርቲ፣ ዝርግሐ ኣገልግሎት ኤሌክትሪሲቲ ኣመልኪቱ ሰፊሕ መብርህን ስራሕ ሂቡ። ሰብ ሞያ ብወገኖም ብመሰረት ዓንቀጽ 29 ኣዋጅ መሬት ቁጽሪ 58/1994 ንጤሳ ዝውሰን መሬት ዓዲ ብዝከኣል ኣብ ሓደ ከባቢ ኮይኑ ስፍሓቱ ንመጻኢ ወለዶታት ኣብ ግምት ብምእታው ክውሰን ከም ዝግባእ፣ ጥንቁቕ መዓላ መሬት ዘረጋግጽን ምስ ክውንነት ዘይቃዶን መጠን ስፍሓት ናይ ዝዕደል መሬት ንመትከላት ውሑስ ምሕደራ መሬት ስለ ዝጻረር፣ ምምማይ ቀዳምነታት ኣተዓዳድላ መሬት ፍትሓውን ግሉጽን ክኸውን ከም ዝግባእ ኣስሚሩሎም። ፖሊሲ ምሕደራ መሬት ብዝእዝዞ መሰረት መሬት ብመለክዒታት ኣጠቓቕማ መሬትን ኣከባብያዊ ጽልዋን ተገምጊሙ ብክፍሊ መሬትን ዝተመዝገበን ዝጸድቕን ክኸውን ከም ዝግባእ፣ ኣብ ገጠር ንመንበሪ ዝዕደል መሬት ጤሳ 275 ትርብዒት ሜተር ከም ዝኾነን ድማ ተሓቢሮም። ተሳተፍቲ ኣብ ዝሃብዎ ርእይቶ ብሃንቀውታ ክጽበይዎ ዝጸንሑ ዕደላ መሬት ጤሳ ዳግም ምጅማሩ ዝተሰምዖም ሓጎስ ብምግላጽ፣ ኣብ ኩሉ እቲ ዝካየድ መስርሕ ዘድሊ ምትሕብባር ክገብሩ ቃል ኣትዮም። ወደባዊት ከተማ ባጽዕ ኣብ 1990 ናጻ ክትወጽእ እንከላ፣ ናብ ወተሃደራዊ መዓስከር ተቐይራ ብምንባራ ፍጹም ተደዊና ኣብ ርእሲ ምንባራ ከቢድ ዕንወት ድማ እዩ ወሪድዋ። ስርሒት ፈንቅል ጩራ ሙሉብርሃን ምስ ተወልዐ፣ ሓያሎ ልምዓታውን ትሕተ ቅርጻውን ስራሓት እዩ ተኸይዱላ። ፍሮይን ፍጹም ንዝተኻየደ ጻዕርን ውጽኢቱን ኣመልኪታ ዘዳለወቶ ጸብጻብ የስዕብ። ብሰንኪ ገዛእቲ ተደዊና ናብ ፍጹም ዕንወት ተዳሪጋ ዝነበረት ወደባዊት ከተማ ባጽዕ፣ በሰላ ኲናትን መግዛእትን ዘሕወየት ሉል ቀይሕ ባሕሪ ንምግባራ ክትግበር ዝጸንሐ ዳግመ ህንጻዊ ስርሓት፣ ውጽኢቱ ኣብ ህይወት ነበርታን ኩሉ መዳያዊ ምዕባለኣን ይንጸባረቕ ከም ዘሎ ዋና ኣካያዲ ስራሕ ኩባንያ ህንጻ ቀይሕ ባሕሪ ኣቶ መብራህቱ ማኢል ገሊጹ። ጸላኢሲ ከም መዓስከር ገይሩ እዩ ሒዝዋ ጸኒሑ። ኣብ ህንጸት ዝነበሮ ተገዳስነት ብዙሕ ኣይነበረን ኢልካ ክትዛረበሉ ትኽእል። ምስቲ ንምሕራር ዝተኻየደ ናይ ኲናት ስራሕ ኸኣ እቲ ዝነበረ ዳርጋ ብምሉኡ ዓንዩ እዩ ጸኒሑ። ውሑድ እንተዘይኮይኑ መብዛሕትኡ 85 ካብ ሚእቲ ዘይተተንከፈ፣ ብዕድመ ዓንዩ ዘይወደቐ ኣይነበረን። ድሕሪ ምሕራር ነጻ ናይ ምግባር፣ ብድሕሪኡ ነቲ ህዝቢ ኹን ንዓኣ ናብ ንቡር ህይወት ንምምላስ ዝተኻየደ ስራሕ ቀሊል ኣይነበረን። ብምኽንያት ጽምብል ዝኽሪ ብሩራዊ ኢዮቤልዩ ስርሒት ፈንቅል ምስ ኤሪና ኣብ ዘካየዶ ቃለ መሕትት ኣቶ መብራህቱ፣ ህዳሰ ከተማ ባጽዕ ህዝባዊ ግንባር ቅድሚ ምእዋጅ መላእ ሓርነት ተተሓሒዝዎ ዝነበረ መደብ ዳግመ ህንጻ ምዃኑ ብምሕባር፣ በዚ መሰረት ብጽገናዊ ስርሓት መስመራት መጓዓዝያን ትካላትን ከም ዝፈለመ፣ ምስ ምቋም ሃገራውያን ኩባንያታት ህንጻ ኣብ 2005 ድማ ኩባንያ ህንጻ ገደም ምስቲ ተበጋጊሱ ዝጸንሐ ስርሓት ብምውህሃድ ኣህጉራዊ መዕርፎ ነፈርቲ፣ መንበሪ ኣባይቲ፣ ትካላት ትምህርትን ጥዕናን፣ ከምኡውን ንከተማ ባጽዕ ሰንጢቖም ዝሓልፉ ዓበይቲ መስመራት ጽርግያ ከም ዝሃነጸን ኣብ ምልዋጥ ህይወት ዜጋታት ልዑል እጃም የበርክት ከም ዘሎን ኣብሪሆም። እቲ ዝተኻየደ ስራሓት ኣብ ኣባይቲ ዘተኮረ፣ ኣብ ጽርግያ እውን ከምኡ፣ ዳርጋ ሓድሽ ህይወት ፈጢሩስ፣ ድሕሪ ናይ 91 ባጽዕ ሓድሽ ህይወት ተሃኒጻ ረኺብዋ ህዝቢ ኤርትራ ማለት እዩ። ዕቤትን ስፍሓትን ወደባዊት ከተማ ባጽዕ መሰረታዊ ለውጢ ኣምጺኡ እዩ ዝበለ ኣቶ መብራህቱ፣ እታ ቅድሚ 25 ዓመታት ዝነበረት ከተማ ሎሚ ሳላ ዝተገብረላ ወፍርን ጻዕርን ኣዝያ ሰፊሓን ወቂባን ንነበርታ ሓበን፣ ንበጻሕታ ድማ ማራኺት ክትከውን በቒዓ ከም ዘላ ብምሕባር፣ ኣብ ቀጻሊ እውን ምስቲ ብደረጃ ሃገር ተታሒዙ ዘሎ ናይ ልምዓት ዞባታት ስለ እትሕቆፍ ናህሪ ዕቤታ ቀጻሊ ምዃኑ ነጺሮም። ካብን ናብን ባጽዕ ጥራይ ዘይኮነ ንመላእ ሃገር ዘላግቡ ስትራቴጂካውያን መስመራት ተሃኒጾም ምህላዎም ዝሓበረ ኣቶ መብራህቱ፣ መብራህቱ፣ መስመር ኣስመራ ባጽዕ፣ ባጽዕ ዓሰብ፣ ባጽዕ ቀሮራ፣ ጋሕቴላይ ዋዲ ላብካን ካልኦትን ኣብ መጓዓዝያ ዝጥቀሱ ፍሩያት ዕማማት ምዃኖም፣ ከምኡውን ፋብሪካታት ሰፍነግ፣ ፕሪካስት፣ ውጽኢት ፕላስቲክን ካልኦትን ጉሉሓት መርኣያ ጉዕዞ ህንጸት ምዃኖም ኣረዲኦም። እዚ ኣብ ትሕቲ ቅርጺ ናይ መገድታት እንድሕር ኮይኑ፣ ዳርጋ ኣብቲ መወዳእታ ደረጅኡ ንምብጻሕ እንተዘይኮይኑ፣ እቲ ነቲ ሰብ ኣበርክቶ ወይ ከዓ ኣገልግሎት ናይ ምሃብ ጽቡቕ ባይታ ኣንጺፉ ኣሎ ማለት እዩ። ስለዚ ኣብዚ ከባቢ እዚ ኣብ መራኸቢታት ናይ መስመር መገዲ ናይ ብሓቂ ቁሩብ እንተዘይኮይኑ ተሪፉ ብምሉኡ መገዲ ተሰሪሕሉ ኣሎ። ኣብዚ ሕጂ ነቲ መጀመርያ ክረክብ ዝግብኦ ህዝቢ ኣገልግሎት ብዘይ ቀልዓለም ይረክብ ኣሎ። ዋና ኣካያዲ ስራሕ ኩባንያ ህንጻ ቀይሕ ባሕሪ ኣቶ መብራህቱ ማይል ኣብ መወዳእታ፣ ነቲ ድሙቕ ታሪኻዊ ጽምብል ተወሳኺ ድምቀት ንምሃብ ኣብ ምጽጋን መስመራት መጓዓዝያ፣ ማይን ካልእን ተጸሚዶም ከም ዘለዉ ብምሕባር፣ ብምኽንያት ዝኽሪ ፈንቅል ልምዓትን ምዕብልትን ኤርትራ ንምህናጽ ዝኣተናያ መብጽዓ ዳግም ብምሕዳስ ንዝበረኸ ውጽኢት ቃልና ከነረጋግጽ ይግባእ ኢሎም። ልክዕ ነቲ ብሩራዊ ዝበሃል ስም ንዕኡ ብግብሪ ከነልብሶ ንሰርሕ ኣለና ማለት እዩ። ምስቲ ዝመጸና ኣጋይሽ ጸገም ከየጋጥሞ ምስዚ ኣቐዲሙ ዝረኣየና ዝነበረ ንዕኡ ዳርጋ ጽቡቕ ጌርና ተወዲቡ ኣብዚ ባጽዕ ዘሎ ትካላት በብእጃሙ ወሲዱ፣ ገሊኡ ብጥርኑፍ፣ ገሊኡ ከኣ ብውልቀ ናይተን ትካላት ዓጢቑ ሒዝዎ ኣሎ። ኣብዛ ናይ 25 ዓመት ዝበለጸት ጌርና ናይቲ ትካላት፣ ምምሕዳራት፣ ምምሕዳር ከተማ ተሸባሺቡ ዋላስ ተዳልዩ ንስራሕ ድሉው ገይርዎ ኣሎ። ጋሻና ከኣ ቀሲኑ ክውዕል ክቕኒ ተበጊስናሉ ኣለና ማለት እዩ። ዝኽሪ ብሩራዊ ኢዮቤልዩ ስርሒት ፈንቅል ብልዑል ማዕርግ ንምጽንባር ኩሎም ኣካላት መንግስትን ህዝብን ብሓፈሻ፣ ምምሕዳር ንኡስ ዞባ ባጽዕ ድማ ብፍላይ ከካይዶ ዝጸንሑ ምድላዋት ኣጻፊፎም ኣለዉ። ወኪል ኤሪና ዞባ ሰሜናዊ ቀይሕ ባሕሪ ዮሴፍ እድሪስ ንኣመሓዳሪ ንኡስ ዞባ ኣዘራሪቡ ዘዳለዎ ጸብጻብ ዳንኤል ገብሩ ከቕርቦ እዩ። ካብ 12 ክሳብ 15 ለካቲት ንዝካየድ ጽምብል ዝኽሪ መበል 25 ዓመት ስርሒት ፈንቅል ንምድማቕ፣ ምምሕዳር ከተማ ባጽዕ ብቐንዱ ኣብ ምምላእ ትሕተ ቅርጽን ኣገልግሎታትን ዘተኮረ ናይ ልዕሊ 22 ሚልዮን ናቕፋ ወፍሪ ገይሩ ከም ዘሎ ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሰ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ኪዳነ፣ እቲ መደብ ምዝርጋሕ ኣገልግሎታት ማይን ኤሌክትሪሲትን፣ ምስራሕን ምጽጋንን ጽርግያ፣ ምውዳድ ህዝባዊ ዓይኒ ምድርን ካልእን ከም ዘጠቓልል ብምጥቃስ፣ ዝበዝሐ ከም እተጻፈፈ ኣብሪሁ። ቀረብ ማይ ንምውሓስ 2 ሚልዮን ናቕፋ ብዝወድእ ፕሮጀክት ካብ ሩባ ዶጎሊ ናብ ከተማ ባጽዕ ከም ዝኣቱ ከም እተገብረ፣ ንኣገልግሎት ሓይሊ ኤሌክትሪሲቲ ድማ ብኣስታት 6 ሚልዮን ናቕፋ ኣስታት 200 ተወሳኺ ዓንድታት ከም እተተኽለን ሓደስቲ መስመራት ከም እተዘርግሐን ኣነጺሩ። ኣብ ቀረብ ማይ ዝምልከት፣ ኣብ ምንጪ ማይ ናይ ከተማ ባጽዕ ደጎሊ እዩ፣ ሩባ ደጎሊ። ካብ ሩባ ደጎሊ ዝመጽእ ናይ 20 ኪሎ ሜተር ዝኸውን መስመር ሻምብቆ ማይ ኣለና። ኣብኡ ናይ ጽገና ስራሓት ተባላሽዩ ዝነበረ ጋብዮን ምስራሕ ዝኣመሰሉ ንጥፈታት ኣስታት ናይ 2 ሚልዮን ናቕፋ ዝኸውን ባጀት ዝወድኡ ስራሓት ተሰሪሖም ኣለዉ። ከምኡ እውን ኣብ ውሽጢ እዚ ከተማ ኣብ ዝተፈላለየ ናይ ሓምላይ ቦታታት ወይ ዝተፈላለየ ንጥፈታት ናይዚ በዓል ዝካየደሉ ናይ ባዛር፣ ናይ ኤግዚቢሽን ቦታታት መስመር ማይ ከም ዝዝርግሓሉ ተገይሩ ኣሎ። ብዘይካዚ፣ ኣብ ውሽጢ ባጽዕን ከባቢኣን ልዕሊ 10 ኪሎ ሜትር ጽርግያ ናይ ምጽጋንን ምስራሕን ንጥፈታት ብጽቡቕ ይሰላሰል ከም ዘሎ ዝሓበረ ኣቶ ኪዳነ፣ ኣብቲ ጽምብል ንዝህሉ ጠለብ ኣገልግሎት መጓዓዝያ ንምምላስ ኣስታት 45 ናይ ከተማ ኣውቶቡሳት ተዳልየን ምህላወን ኣረዲኡ። ሕጂ ብዝተኻእለ መጠንሲ ሰብ ኣብ ሓጺር ግዜ ቦታ ኮይኑ ኣውቶቡስ ክወርድን ክስቀልን ክኽእል ኣሎ። ብፍላይ ምስዚ ሙቐት ምዃኑ ናይዚ ከተማ፣ እዚ ከም መደብ ከም ስሒትና ኣለና። ብሓፈሻ ከም ኣገልግሎት እውን ብፍላይ ምስዚ ኣጋጣሚ ናይ ፈንቅል ከኣ ፍሉያት ኣውቶቡስ ክምደባ ከምኡ ምርዳእ ጌርና ኣለና ምስ መጓዓዝያ። ኣብቲ ዝቐርበሉ እቲ በዓል ምስ ቀረበ ከኣ ክጅምራ እየን ማለት እዩ። ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሴ ኣብ መወዳእታ፣ ኣብ ጽምብል ዝኽሪ ብሩራዊ ኢዮቤልዩ ስርሒት ፈንቅል ንምስታፍ ዋሕዚ ነጋድያን ክህሉ ትጽቢት ከም ዘሎ ጠቒሱ፣ ትካላት ወሃብቲ ኣገልግሎት ጠለባት ነጋድያን ንምምላእ ዝከኣል ምድላዋት ክገብራን ኣብ ጉዳይ ዋጋታት ወጺኡ ብዘሎ ዋጋ ክቕየድ ኣብ ምዝኽኻር ተግባራውነቱ እትቆጻጸር ኮሚቴ ተመዚዛ ምህላዋ ሓቢሩ። ኣብ ዝተፈላለየ ከባቢታት ሃገር ዝሰላሰል ዘሎ ልምዓታዊ መደባት ብሓፈሻ ኣብ ጽላት ሕርሻ፣ ምስራሕ ዓበይቲ ድልድላት ኢንዱስትሪያዊ ትካላትን ዝካየድ ዘሎ ወፍሪ ድማ ብፍላይ ተስፋ ብሩህ መጻኢ ዘስንቕ ምዃኑ መንእሰያት ንኡስ ዞባ ሃበሮ ኣብ ዞባ ጋሽ ባርካ ዝካየድ ዘሎ ልምዓታዊ መደባት ንምዕዛብ ድሕሪ ዝገበርዎ ዑደት ሓቢሮም። እቶም ንኡስ ዞባታት ከርከበት፣ ኣቑርደትን ኣፍሂምቦልን ዝበጽሑ መንእሰያት፣ ኣብ ከርከበትን ኣፍሂምቦልን ብዛዕባ ዝሰላሰል ዘሎ ሕርሻዊ ንጥፈታት፣ ከምኡውን ግፍዕታት ጸላም ሰንበት ዝተኻየደ ቦታ ከም ዝበጽሑን መብርሂ ከም እተዋህቦምን ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ንዝተገብረሎም ኣቀባብላ ድሕሪ ምምስጋን፣ ቅድሚ ሕጂ ኣብ ህይወቶም ዘይፈልጥዎ ኣሰራት ታሪኽን ቅያ ልምዓትን ክርእዩ ከም ዝኸኣሉ ጠቒሶም፣ ኤርትራ ኣብ ሕርሻ ትሕተ ቅርጽን ተመዝግቦ ዘላ ገስጋስ ብኣንጻር እቲ ዘሎ ብድሆታት ተስፋ ዝህብን ብሩህ መጻኢ ዝእምትን ምዃኑ ኣረዲኦም። ሓላፊ ሃማመተኤ ኣብ ንኡስ ዞባ ሃበሮ መንእሰይ ሙሳ ዓብደላ ኣብ ዝሃቦ ሓበሬታ፣ እቲ ዑደት መንእሰያት ሃገር ናይ ምህናጽ ሓላፍነት ተሰኪሞም ንዘሰላስልዎ ዘለዉ ዕማም ብዓይኖም ብምርኣይ ኣበርክቶኦም ንኽግምግሙ ዝዓለመ ምንባሩ ጠቒሱ፣ መንእሰያት ተረከብትን ሃነጽትን ሃገር ምዃኖም ንቕሓቶም ኣበሪኾም ዓጸፋ ክሰርሑን ክመሃሩን ጸዊዑ። ኣብ ምምሕዳር ከባቢ ዓሊ ግድር ንኡስ ዞባ ተሰነይ እትርከብ ቤት ትምህርቲ ስዉእ ዶክተር ያሕያ ጃብር ናብ ካልኣይ ደረጃ ንምዕባያ ተወሰኽቲ ክፍልታት ይህነጸላ ከም ዘሎ ሓላፊ ጨንፈር ሚኒስትሪ ትምህርቲ ኣብቲ ንኡስ ዞባ ኣቶ መሓመድ ኣልሓሰን ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ መሓመድ፣ ተምሃሮ ምምሕዳራት ከባቢ ስትሞ፣ ተላታ ዓሸር፣ እንጅሓይን ዓሊ ግድርን ትምህርቶም ንኽቕጽሉ ናብ ከተማ ተሰነይ ክጓዓዙ ስለ ዝግደዱ፣ ሃልክን ጸገምን ከስዕበሎም ምጽንሑ ጠቒሱ፣ ምህናጽ እቲ ተወሰኽቲ ክፍልታት ኣብ ምቅላል ጸገማት እቶም ተምሃሮ ዓቢ ኣበርክቶ ከም ዝህልዎ ኣረዲኡ። እቲ ስራሕ ብምትሕብባር ምምሕዳር ንኡስ ዞባ ተሰነይን ህዝብን ጽቡቕ ይስጉም ከም ዘሎን፣ እቲ ዝህነጽ ዘሎ ክፍልታት ኣብ ዝመጽእ ዓመተ ትምህርቲ ኣገልግሎት ክጅምር መደብ ከም ዘሎን ኣብሪሁ። ኣመሓዳሪ ምምሕዳር ከባቢ ዓሊ ግድር ኣቶ ፈረጅ ማሕሙድ ብወገኑ፣ ተምሃሮ እተን ዓድታት ምስ ናይ መጓዓዝያ ወጻኢታት ልዕሊ 10 ኪሎ ሜተር እናተጓዕዙ ትምህርቶም ክከታተሉ ምጽንሖም ብምሕባር፣ ምጅማር እታ ቤት ትምህርቲ ንተምሃሮን ወለድን እፎይታ ዝፈጥር ምዃኑ ሓቢሩ። ነበርቲ ድማ ብሰንኪ ራሕቂ ቤት ትምህርቲ ደቆም ክበኹሩን ከቋርጹን ይግደዱ ምንባሮም ብምግላጽ፣ እታ ቤት ትምህርቲ ኣብ ማእከል ኣርባዕተ ምምሕዳራት ከባቢ ብምህላዋ፣ ደቆም ብቐረባ ኣገልግሎት ትምህርቲ ክረኽቡ ዓቢ ብስራት ምዃኑ ጠቒሶም፣ ህዝብን ምምሕዳር ንኡስ ዞባ ተሰነይን ንዝገብርዎ ዘለዉ ምትሕብባር ኣመስጊኖም።